በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ታሕሳስ ዕለት 4 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ذكر ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በዘለማዓንቲ ዓመታዊ በዓል ናይ ቅዱስ እንድርያስ ኣቦና እዩ። ኣሜን። እንኳዕ ናብ ቅዱስ እንድርያስ ሐዋርያ ዓመታዊ ዕረፍቲ በዓል በሰላም ኣብጽሐና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን ኮንኒ። ቅዱስ እንድርያስ ሐዋርያ ገድለ ቅዱስ እንድርያስ ሐዋርያ። ቅዱስ እንድርያስ ቅድሚ ናይ ዮሐንስ መጥምቅ ረድኢ ዝነበረ ክኸውን እንከሎ ትርጉም ስሙ ድማ ተባዕ ለመስቀል በኩር ሐዋርያት ማለት እዩ። ነገዱ ኣብ ሮቤል ሃገረ ስብከቱ ድማ ልድያ ቁጽሩ ድማ ካብ 12 ሐዋርያት ዕረፍቱ 4 ታሕሳስ 6 ዓመተ ምህረት እዩ። ቅዱስ ሐዋርያ እንድርያስ ንሃገረ ስብከቱ ልድያ ክብገስ እንከሎ ንፊልሞና ረድኡ ኣኸቲሉ ናብታ ሃገር ምስ በጽሐ ኣብኣ ዝነበሩ ህዝቢ ፍርቆም ብቐዳማይ ስብከት ጴጥሮስ ዝኣመኑን ዘይኣመኑን ስለ ዝነበርዎ ሐዋርያ እንድርያስ ኣብቲ ምእመናን ዘስርሕዎ ቤተ ክርስቲያን ከኣቱ ከሎ እቶም ኣመንቲ ኣቁጽልቲ ሒዞም ብክብሪ ተቐበልዎ። ቅዱስ እንድርያስ ሐዋርያ ድማ ኣብቲ መንበረ ጵጵስና ተቐሚጡ ሃሌሉያ ቅድመ ዓለም ዝነበረን ዘሎን ዝነብርን ዝብል ምስጋና ከመስግኑን ክዝምሩን ኣዘዞም እሞ ኩሎም ኣመስገኑ። ነቲ ምስጋና ዝሰምዑ ካህናት ጣዖት ግና እዚ ምስጋና እንሰምዖ ዘለና ኣብ ዓድና ክስማዕ ኣይንደልዮን ኢና፣ መን ከእዩ ከምዚ ዝገብር ዘሎ ኢሎም ንሓድሕዶም ተዘራረቡ። ካብቶም ንእንድርያስ ዝረኣይዎ ናይ ክርስቶስ ዓስቢ እየ ባህሊ እንድርያስ ዝበሃል እዩ። ኣብ ቤተ ክርስቲያን ኮይኑ ነዞም ኣማልኽትናን ምኩራብናን ክሓድጉ ንህዝብና ዘእምን ዘሎ ኢሎም ገለጽሎም። ነዚ ምስ ሰምዑ ድማ ካህናተ ጣዖት ኣሲፍቶም ተዓጢቖም ኣብቲ እንድርያስ ዝነበሮ ቤተ ክርስቲያን ከይዶም ሐዋርያት ዝሰብክዎ ክሰምዑ ጽን እንተበሉ ድማ ረድኡ ፊልሞና ናብ ኣህዛብ ኣማልኽቲ ብወርቅን ብሩርን ዝተሰርሑ ስራሓት ደቂ ሰብ ኣፍ ከለዎም ኣይዛረቡን፣ ዓይኒ ከለዎም ኣይርእዩን፣ እዝኒ ከለዎም ኣይሰምዑን፣ ኣፍንጫ ከለዎም ኣየሸትቱን፣ ኢድ ከለዎም ኣይድህስሱን፣ እግሪ ከለዎም ኣይኸዱን፣ ጎረሮ ከለዎም እውን ኣየስተንፈሱን። መዝሙረ ዳዊት መዝሙር 113 ካብ ፍቕዲ 4 ክሳብ 8 ዘሎ ክንርኢ ይግባእ። እቶም ዝሰርሕዎም ከምኦም ይኾኑ ማለት ሙሉእ ኣካላቶም ከምኦም ከም ዘይብሎም ይኹኑ እናበለ ከስተምህር ከሎ ሰምዕዎ። በቲ ምኡስ ስብከቱ ተሰሒቦም ድማ ነቲ ንሐዋርያት ክቖርጽሉ ዝሓሰቡ ኣሲፍቲ ኣውዲቖም ንፊልሞና ኣብ ትሕቲ እግሩ ሰገድሉ። ቅዱስ እንድርያስ ድማ ተግባሮም ተዓዚቡ ቅድሚ ሎሚ እዞም ክርስቲያን ዘበሉ ቤተ ክርስቲያን ተሳሊሞም ንገዝኦም ክምለሱ ከለዉ ከይለግብኹም ኢልኩም ተሃድሙ ነርኩም፣ ሕጂ ደኣ ከመይ ኢልኩም ናብ ዘለዎ መጺኹም ክሳብ ናብ እግሪ ፊልሞና ምስጋድ በጺሕኩም? እስኪ ናይ ልብኹም ንገሩኒ ኢሉ ሓተቶም። ንሳቶም ድማ እዞም መጺና ዘለና 50 ዕጡቓት እምብዛ ንኣማልኽቲ ትጸርፉ እንተኾይንኩም ነዞም ኣብዛ ቤተ ክርስቲያን ዘለኹም ንኹልኹም ክንቀትለኩም ኢና መጺና ነርና። እንተኾነ ናይዚ ረድእኻ ቃል ምስ ማረኸና ልብና ናብ ስብከቱ ዘንቢሉ። ስለዚ ንስኻ ከምቶም ምሂርካ ናብ ኣምላኽካ ዘቐረብካዮም ህዝቢ ቁፀረና በልዎ። ሉቃስ 3 ምዕራፍ 7። ሐዋርያ እንድርያስ ድማ ብናይ ፊልሞና ጣዕሚ ስብከት ከም ዝተመልሱ ተረዲኡ ካብቲ ተቐሚጥዎ ዝነበረ ቦታ ተንሲኡ ንፊልሞና ብኽሳዱ ሒዙ ርእሱ እንዳሰዓሞ መንፈስ ቅዱስ ናባኻ ሓዲሩ
ዝተዛረቦ ቃል ሓቂ እዩ። ቃልካ ጥዑም ኣህዛብ ናባኻ ይእከቡ ብሓቂ መድሕን ነፍሳት ተባሂልካ ክትፅዋዕ ይግባእ እናበለ ኣብ ቅድሚ ኩሎም ኣህዛብ ኣመስገኖ። ፊልሞና ቁፅሪ 7 እንዳ ኣመስገነ ክስዕሞ ከሎ ዝረኣዩ ኣህዛብ ከዓ ንፊልሞና ናብኡ እናቐረቡ ሰገዱልን ሰላምታ ኣቕረቡልን። በዚ ነገር እዚ ከዓ እንድርያስ ጽንዓት ሃይማኖቶም ርእዩ 400 ኣህዛብ ብስም ኣብን ወልድን መንፈስ ቅዱስን ኣጥመቖም። ኣብ ርእሲ እዚ ድማ ኣርድእቲ ክርስቶስ ዘምጽሎም ሕሙማትን ድኑሳትን ኣሕውዮም ምውታት ተንሲኦም ብእምነቶም ክጸንዑ ምዒዶም ስብከቶም ንምቕባል ናብተን ዘይበጽሕዎን ዓድታት ተፋንዮምዎም ከዱ። ምስክርነት ዕረፍቱ ናይ ቅዱስ ሐዋርያ እንድርያስ። ሐዋርያ እንድርያስ ናብ ሃገረ ስብከቱ ሊድያ ዝርከባ እስካትያ ኣርጋንያኖስ ስቁል ሃገር እልዋን ዝተባሃላ ምስ በጽሐ ኣብ መጀመርታ ስብከቱ ጎይታ ኣቦኡን ኣዲኡን ኣሕዋቱን ገዲፉ ዘይሰዓበኒ ከገልግለኒ ኣይክእልን እዩ ኢሉ ዝተዛረቦ ቃል ወንጌል ገለጸሎም። እቶም ሰብ እታ ሃገር ግን ከስተምህርን ተኣምራት ክገብርን ብምርኣዮም ተቆጢዖም ንተኣከብ ቃልና ድማ ሓደ ይኹን ንሕና ኮነ ኣቦታትና ዘይሰማዕናዮ ሓድሽ እምነት ኣምጽኡ ኣማልኽትና ሕግና እንዶ ከጥፈአልና መጺኡ ብስብከቱ እውን ናብ እምነቱ ዘእተዎም ካብ ወገንና ኣለው ተባሃሉ። ካብቶም ተኣኪቦም ዝነበሩ ግን ሓደ ለባም ተረኺቡ ቅድሚ ክፉእ ነገር ምፍጻምና ግን እንተንመያየጠሉ መሓሸ። ምክንያቱ ድማ ብዙሓት ኣመንቲ ኣስዒቡ ስለ ዘሎ ንሕና እንገብሮ ጥራይ ኣይንርአ በሎም። ብድሕሪ እዛ ምኽሪ እዚኣ ድማ ዝኣምንዎም ዓበይቲ ዓዲ ሽማግሌታት ለኣኹሉ እሞ ቅዱስ እንድርያስ ብብሩህ ገጽ ተቐበሎም። ንሳቶም እውን ነቲ ምኽንያት መምጽኢኦም ከይተዛረቡ ኣንታ ዓብይ ሰብ ይቕረበለልና ገጽካ ምስ ረአና እቲ ኮነ ኢልና ሓሲብናዮ ዝመጻና ክፍኣት ካብ ልብና ፈጺሙ ርሒቑ በልዎ እሞ ንስኻ ድማ ንድሕነትና ከም ዝመጻእካ ሕጂ ተረዲኡና ስለዚ ሰዓብትኻ ክንከውን ካባኻ ኣይንፍለን ኢና ስለ ዝበልዎ ብእምነት ክርስቶስ ጸኒዕኩም ንበሩ ኢሉ ባሪኹ ነናቦቶኦም ክምለሱ ፈቐደሎም። እቶም ዝለኣኽዎም ምስ ሰምዑ ግን ኣብቲ እንድርያስ ዘለዎ ቦታ ንኺድ እሞ ካልኣይ ግዜ ናብዛ ዓድና ከይምለስ ብሓዊ ነንድዶ ኢሎም ናብቲ እንድርያስ ዘለዎ ቦታ በጽሑ። ንሱ ድማ ብሰላም ተቐቢሉ ቁኑዕ ምኽሪ ይመኸሮም። ቀጺሉ ድማ ነዚ ሕጂ ዘምጽኣኩም ክፍኣት ገዲፍኩም እንተሰዓብኩምኒ ጽቡቕ እንተደኣ እከይኩም ዘይገደፍኩም ግን ንእግዚኣብሔር ለሚነ ነታ ንኣይ ዝሓሰብኩምዋ ነገር ሓዊ ናብ ርእስኹም ተመሊሳ ከም እትጎድኣኩም ኣይትስሓቱ ኢሉ ብትብዓት መለሰሎም። ንሳቶም ግና ተቐዳዲሞም ንዕኡን ንጎይታን ክጸርፉ ስለ ዝጀመሩ ንኣይሲ ዝበሉ ይበሉኒ ጸርፎም ልምዲ ወሲደዮ እየ ንጎይታይከ እንታይ መባልዕቶም ኮይኑ እዩ ኢሉ እንዳ ኣስተንተነ ንመንፈስ ቅዱስ ዝጸረፈ ኃጢአቱ ኣይሕደገሉን እዩ ዝበሎ ኣምላኻዊ ቃል ብምዝካር ጸሎት ስለ ዝገበረ ካብ ሰማይ ሓዊ ወሪዱ ነቶም ተቃወምቲ ሰብ ሃገር አንዲዱ ኣጥፍኦም። ዘፍጥረት ምዕራፍ 19 ፍቕዲ 24 ክፍኣኻ ዘይረኣየ ጽቡቕካ ዘይፈልጥ ከም ዝበሃል ከዓ ዜና ተኣምራቱ ናብ ኩሉ እተን ኣውራጃታት ምስ በጽሐ እቶም ብስብከቱ ከይኣመኑ ዝጸንሑ እታ ሓዊ ዘየርከበትሎም ሰባት ነዚ ሰብ እዚ ስቂልና እንተርኢናዮ ብስራይ ከጥፈና እዩ እንደገና እውን ኣንስትናን ሰብኡትናን ከፈላለየና እዩ ኢሎም ጸዊዖም ናብኦም ኣቕረብዎ። ተሓባቢሮም ድማ ብእማንን በትርን ደብዲቦም ክዳኑ ገፊፎም ኣብ ፈቐዶ መንገዲ ኣዘርዎ። ክሳብ እቲ ናይ ሞት ፍርዲ ዝውስነሉ ድማ ክዳኑ ገፊፎም ጥራይ ናብ ዋና ቤት ማእሰርቲ ኣተውዎ።
ናይቲ ሃገር ልምዲ ድማ ክቐትልዎ ንዝደለዩ ብስቕለት ወይ ብዳርባ እምኒ ይሙት ኢሎም እዮም ዝውስንሉ። ሐዋርያ እንድርያስ ግን ምንም እኳ እንተተኣስረ ቃል እግዚአብሔር ስለዘይእሰር ከምታ ቀዳመይቲ ጸሎቱ ገይሩ ነቶም ዘሸግርዎ ዝነበሩ ካብ ሰማይ ሓዊ ወሪዱ ከንድዶም ጸለየ። እንተኾነ ጎይታ ተገሊጹ ምስቶም ከማኻ ዝበሉ ንዓይ ዘስመሩኒ ናብ መንግስተ ሰማያት ገነት እትግዕዘሉ ጊዜ ስለ ዝበጽሐ ተጋድሎኻ ድማ ስለ ዝፈጸምካን ኣይትቆጣዕ ኢሉ ኣጸናንዖ። ቅዱስ ሐዋርያ እንድርያስ ድማ ናይ ሞት ጽዋኡ ንምቕባል እናተጸበየ ከሎ ንመዓት እምበር ንምሕረት ዘይለኣኹ ዓቀይቶት ካብ ቤት ማእሰርቲ ኣውፂኦም ኣብ መስቀል ሰቐልዎ። ነፍሱ ካብ ስጋኡ ክሳብ እትፍለ ከዓ ብዳርባ እምኒ ኣቑሰልዎ። ብድሕሪዚ ምእመናን ናብ መስቀል ኣውሪዶም ብኽብሪ ቀበርዎ። በረኸት ረድኤት ቅዱሳን ሐዋርያትን ሐዋርያ ቅዱስ እንድርያስን ምስ ኩልና ይኹን ኣሜን። ታሕሳስ 4 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ እንድርያስ ሐዋርያ፣ ኣባ ጻዕ፣ ኣባ ያዕቆብ፣ ቅድስቲ ተኦድራ። ወርሓዊ በዓላት ድማ ቅዱስ ዮሐንስ ወንጌላዊ፣ ቅድስቲ ሶፊያ ሰማዕት፣ ቅዱስ ዮሐንስ ዘሃራቅሊ ሰማዕት። ኣሜን። በረኸቶም ይሕደረና ኣሜን። ካብ ቅዱሳኑ ጸሎቱ በረኸት ይኽፈለና መድኃኔ ዓለም ክርስቶስ ኣሜን። ትብዓቶም ጽንዓቶም ድማ ይዓድለና። ዝወደቐ ካባን ናባ ቃል ዝነጠበ ኩሉ ብኣፈ ቅዱሳን ትጓን መላእክት ይተኣረመልና ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚአብሔር ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ በክዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን